ኣብቲ እዋንቲ ኣደም ርእዩ ደቂ ጀና ደቂ ጀሃነብ ዓይነት ከም ምዃኖም ረቢ ዓህድ ኣትዩ፣ ኣብዚ ሰዓት እዚ ቃል ኣትዩ፣ ወዲ ሰብ ኣለስቱ ብረቢኩም፣ ኣነስ ረብኹም ደይኮንኩን እየ? ኩሉ ህዝቢ ወዲ ዓለም በላ እወ ኣንታ ረብና ሓደ ጎይታ ስኻ ኢኻ ኢሉ መስኪሩ። የውመል ቅያማ መጺኹም እዚ ነገር እዚ ኣይወዓልናዮን ከይትብሉ፣ ወይ ከኣ ካብዚ ነገር እዚ ንሕና ጋፊሊን ኢና ነርና ከይትብሉ፣ እዚ ነገር እዚ ከኣ እቲ ፊጥራ፣ ፊጥረት ኣላህ ለቲ ፈጠረ ናስ ዓለይሃ፣ ፊጥራ ናይ ወዲ ሰብ ናብ ረቡ መልሶ ማለት እዩ። ከምቲ ረቢ ዝበሎ ኣብ ቁርኣን፣ ወኢዝ ኣኸዘ ረቡከ ሚን በኒ ኣደመ ሚን ዙሁሪሂም ዙርየተሁም ወኣሽሀደሁም ዓላ ኣንፉሲሂም ኣለስቱ ቢረቢኩም ቃሉ በላ ሸሂድና ኣን ተቁሉ የውመል ቅያመቲ ኢና ኩና ዓን ሃዛ ጋፊሊን። ኣላሁ ተዓላ ኩሉ ወዲ ኣደም ኣውጺእዎ ካብዛ ዓለም፣ ኣመስኪርዎም ንነብሶም ክምስክሩላ፣ ኣነስ ፈጣሪኹም ደይኮንኩን? ቃሉ በላ ሸሂድና፣ ንሕና ንምስክር ስኻ ፈጣሪና ኢኻ። የውመል ቅያማ ካብዚ ነገር እዚ ጋፊሊን ኢና ነርና ከይትብሉ። ስለዚ እዚ እቲ ውሽጢ ልቢ ወዲ ሰብ ዘሎ ንሓደ ፈጣሪኡ ከም ምዃኑ ደይክሕድን ደይነጽግን ኣብ ውሽጢ ርሑ ኣብ ውሽጢ ልቡ ዝፍለጦ እዩ ማለት እዩ። ላኪን ትእዛዝ ናይ ረቢ እንታይ እዩ ነይሩ? ፈኢዛ ሰወይቱሁ ወነፈኽቱ ፊሂ ሚን ሩሒ ፈቀዑ ለሁ ሳጅዲን። ንመላኢካ ኩሎም ንኣደም ክብረት ክሰግዱ ከም ምዃኖም ተኣዚዞም። ጠይብ፣ እንታይ ገይሮም እዞም መላኢካ? ፈሰጀደ ልመላኢከቱ ኩሉሁም ኣጅማዑን። ኩሎም መላኢካ ብምሉኦም ሰጊዶም። ሕሰቡ፣ ኢማጂን እስከ ግበሩ፣ ተኸየሉ ሓንጎልኩም። ከመይ እዩ ዝኸውን እዚ ዓይነት እዚ? መላኢካ ኩሎም ክብረት ስግደት ክሰግድሉ ንኣደም፣ በጀካ ሓደ ፍጡር ኣይሰገደን። ሓደ ፍጡር ገሪብ ድኾነ፣ ካብ መላኢካ ደይኮነ፣ ሓቂር ድኾነ፣ ትሑት ኣይሰገደን። ደው ኢሉ ኩሉ እንዳሰገደ ከሎ ይርኢ የማን ጸጋም። ኩሎም መላኢካ ትእዛዝ ናይ ረቢ ፈጺሞም፣ እሱ ግን ደው ኢሉ ኣብዩ። ምኽንያቱ ተኸቢሩ፣ ተኸቢሩ ወሓሲዱ ንኣደም ካብኡ ድበልጽ ክኸውን ምስ ረኣየ ነዚ ፍጡር እዚ ረቢ እንታይ ኢልዎ? ማ ለከ ኣላ ተኩነ መዓ ሳጅዲን። እንታይ ይኽልክልካ ምስቶም ዝሰግዱ ክትከውን? ወረቢ ፈልጥ እዩ ንምንታይ እዩ ደይሰግድ ደሎ፣ ላኪን ዓድል ላሂ ተዓላ ራሕመትሁ ረኣዩ ነዚ ነገር እዚ ይሓቶ ኣሎ መሊሱ። ላኪን ተጋግየ ኢሉ ከይምልስ፣ ተውባ ከይሓትት፣ መቕፊራ ከይሓትት እንታይ ዓይነት መልሲ ሂቡ ስምዑ። ቃለ ለም ኣኩን ሊኣስጁደ ሊበሸር፣ ኣነ ንወዲ ሰብ ክሰግደሉ ኣይኮንኩን። ላ ኢላሃ ኢላላህ። ከመይ ኣነ ንወዲ ሰብ ክሰግድ? ለም ኣኩን ሊኣስጁደ ሊበሸሪን ኸለቅተሁ ሚን ሰልሳል። ኣነ ካብ ሓዊ ተፈጢረ፣ እሱ ካብ ጭቃ ተፈጠረስ ኣነ ንዕኡ ክሰግደሉ? እዚ እቲ ምክባር፣ ሓሰድ። ስለዚ እቲ ዝዓበየ ማዕስያ ወኣወል ማዕስያ ተፈጠረ ብዛ ዓለም እንታይ ነይሩ? ሓሰድ ወኪብር። እዚ ነገር እዚ ኸኣ ኣበይ ተረኺቡ? ኣብ ሰማይ። ኣብ ሰማይ ሓሰድን ክብረትን። ኣወል ማዕስያ ዑስየ ቢሂ ላህ ተዓላ። መን ኢኸ ተዓሳያይ? ኢብሊስ ዓለይሂ ላዕነቱላህ። ከመይ ገይሩ እዩ ካብኦም ደይኮነ ምስኦም ኮይኑ? ኣላሁ ተዓላ ነዚ ፍጡር እዚ ካብ ጅኒ ድኾነ ቅድሜና ዝነበሩ ፍጡራት ንላዕሊ ኣደይብዎ በቲ ጽቡቕ ስርሑ ዝሰርሖ ነበረ። ላኪን ረቢ ትእዛዝ ምስ ኣበየ እንታይ ኢልዎ? ፈኽሩጅ ሚንሃ ፈኢነከ ረጂም። ውጻእ ካብቲ ቦታ ናይ መላኢካ ኣላግስ ካብቲ ደረጃ በጺሖሞ ዘለዉ ክትከውን፣ ፈኢነከ ረጂም፣ እስኻ ውቑዕ ኢኻ፣ ትሑት ኢኻ። ወኢነ ዓለይከ ላዕነቱ ኢላ የውሚ ዲን። ካብቲ ናይ ራሕማ ናይ ረቢ ኸኣ ተሰጒግካ ኢኻ ክሳዕ የውመል ቅያማ። ኢዘን ካበይ ወጺኡ ኢብሊስ? ካብቲ ቦታ ረቢ ሰቒልዎ ዝነበረ፣ ምስቶም መላኢካ ገይርዎ ዝነበረ። ካብኦም ኣይኮነን እሱ፣ ካብ ጅኒ እዩ። ላኪን ረቢ ናብኡ ላዕሊ ብጺሕዎ። ስለዚ ሓንቲ ነገር ማዕስያ ምስ ገበረ፣ ረቢ ኸኣ ሰጒግዎ። ሓንቲ ማዕስያ። ወተጋግየ ኸኣ ኣይበለን፣ መሊሱ ቀጺሉ። ቃለ ኣነ ኸይሩ ምንሁ ኸለቅተኒ ምን ናሪን ወኸለቅተሁ ምን ጢን። ኣነ ካብኡ በልጽ። ካብ ሓዊ ፈጢርካኒ፣ ካብ ጭቃ ፈጢርካዮ ንዕኡ። ስለዚ ኢብሊስ ንነዊሕ ዓመታት ኮፍ ኢልዎ ዝነበረ ቦታ፣ ምስ ናይ መላኢካ ቦታ፣ ምስኦም ይዓይሽ ዝነበረ ብሓንቲ ማዕስያ ተሰጒጉ። ቃለ ፈኽሩጅ ሚንሃ ፈኢነከ ረጂም ወኢነ ዓለይከ ላዕነ ኢላ የውሚ ዲን። ኣምር ዋሕድ፣ ሓንቲ ማዕስያ ኣይሰገደን፣ ትእዛዝ ናይ ረቢ ፈጸመን፣ ክሳዕ የውመል ቅያማ ላዕና መጺሓቶ። ኣሕዋት፣ ክንደይ ማዕስያ ንገብር ኣለና ንሕና? ሓንቲ ማዕስያ፣ ትእዛዝ ናይ ረቢ ደይ ምፍጻም፣ ላዕና ኢላ የውመል ቅያማ ኣምጺኣትሉ። ንሕና ብቐትሪ ገደፍና ብለይቲ፣ ጅሃረን ወኒሃራ፣ ንረቢ ማዕስያ ንገብር፣ ክንፈርህ ዶ ይግብኣና? ላኪን ናይ ኢብሊስ እንታይ ተወሲኽዎ? ዒናድ፣ ኪበር። ስለዚ ኣብዚ ቦታ እዚ ንኽበጽሕ ከኣ ኣይግብኦን እዩ። ናይ ብሓቂ ክብር ዘለዎ፣ ሓሰድ ዘለዎ ካብቲ ናይ መላኢካ ቦታ ክርሕቕ ኣለዎ። ሰጒጉ ኢብሊስ ካብቲ ናይ ቦታ ናይ መላኢካ። ኣብ ክንዲ ቶባ ምባል፣ ዓፍው ምባል ወይ መቕፊራ ድሓትት ድማ ስማዕ እንታይ ሓቲቱ? እንታይ ለሚኑ ንረቢ? ቃለ ረቢ ኣንዝርኒ፣ ኦ ኣንታ ረቢ፣ ዕድመይ ኣንውሓዮ። ያ ኣላህ፣ ክሳዕ መዓስ? ቃለ ረቢ ኣንዝርኒ ኢላ የውሚ ዩብዓሱን፣ ክሳዕ ነፍኸ ታንያ ኣጽንሓኒ፣ ዕድመይ ነዊሕ ግበሮ። ኩሉ ህዝቢ ዓለም ሞይቱ ካልኣይ ግዜ ነፍኸ ክሳዕ እትስእስኒ ክሳዕ ሽዑ ኣጽንሓኒ ኢልዎ ንረቢ። ስለዚ ኢብሊስ ዓለይሂ ላዕነቱላህ ይፈልጥ እዩ ረቢ ከም ዘለዎ፣ ይኣምን እዩ፣ ይልምን ኣሎ፣ ይሓትት ኣሎ ንኸጽንሖ፣ ይኣምን እዩ ጀና ከም ዘላ፣ ይኣምን እዩ ናር ከም ዘላ፣ ጀሃነም። ወላኪን እስተክበር፣ ተኸቢሩ። ንምንታይ ኢኻ ተኸቢሩ? ትእዛዝ ናይ መን? ትእዛዝ ናይ ፈጣሪ ጀለ ጀላሉሁ። ኣላሁ ተዓላ መዚ ኩሉ እዚ እንዳገበረ ከሎ ትድዕኡ ሕራይ ኢልዎ። ፈስተጃበ ኣላሁ ለሁ። መዓ እኑ ካፍር እዩ ዘሎ ኣሕዋት። እቲ ድላዩ ኸኣ ሂብዎ። ቃለ ኢነከ ሚነል ሙንዘሪን። ክትጸንሕ ኢኻ ዕድሜኻ ኢልዎ። ክሳዕ ኣነፍኸ። ስለዚ ሕጂ ሕቶኡ ተመሊሱሉ፣ እንታይ ክገብር እዩ ግን ዘጽንሓኒ ኢልዎ። ቶባ ክብል? ክሰግድ? ላ ወላሂ። በል ንወዲ ኣደም ንዓይ ንዓኻ ንዓኺ ጸላኢ ኮይኑ ክነብር ንኹሉ ደቂ ኣደም ኢሉ፣ መዳም ንዓይ ዕድመ ሂብካኒ ካብ መገድኻ ከውጽኦም እየ። ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ይብል ኣሎ። ኣነ ካብ መገድኻ ከውጽኦም እየ፣ ብኹሉ ቦታ ክመጾም እየ። ብቕድሚኦም፣ من بين أيديهم، ومن خلفهم፣ ብድሕሪኦም፣ وعن أيمانهم፣ ብየማኖም፣ وعن شمائلهم፣ ብጸጋሞም። ንምንታይ ብልዕሊኦም ደይበለ? ኣሕዋት፣ ሕቶ ንሓትት ሕጂ። ንምንታይ ሲ ኣነ ብልዕሊኦም ክመጾም እየ ደይበለ? ብኹሉ ክመጾም እየ ኢሉ፣ ብየማን፣ ብጸጋም፣ ብቕድሚት፣ ብድሕሪት። ንምንታይ ብልዕሊኦም ክመጾም እየ ደይበለ? ብላዕሊ ረቢ ስለ ዘሎ። ብላዕሊ ክመጽእ የበለን። ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين። ኣነ ብኹሉ ክመጾም እየ፣ ሓደ ንዓኻ ደመስግን ከኣ ኣይክትረክብን ኢኻ ኢሉ። ኣላሁ ተዓላ ዋዕድ ኣትዩ፣ اخرج منها مذءوما مدحورا፣ ሓሲርካ ትሒትካ ውጻእ ካብቲ ቦታ ሂበካ ዘለኹ ነበርኩ። لمن تبعك منهم፣ እንድሕር ቶም ወዲ ሰብ፣ ደቂ ሰባት ተኸቲሎምኻ ንዓኻ ካብ ዝኾነ ይኹን፣ ያ ኢብሊስ፣ لأملأن جهنم منكم أجمعين፣ ንስኻን እቲ ጀሽ ናትካን ከምኡ እውን እቶም ተኸተሉኻን ኩላኩም ጀሃነም ክመልኣኩም እየ ቦታኹም። ስለዚ ኣላሁ ተዓላ ንኢብሊስ ذርያ ሂብዎ ኣብዛ ኣርዲ እዚ፣ ከምኡ እውን ንኣደም ذርያ ሂብዎ። ስለዚ ኢብሊስ ወይ ሸይጣን ሓገዝቲ ብዙሓት እዮም ዘለዎ። ካብ መጠን ንላዕሊ ጀሽ ኣለዎ። ኩሉ እዚ ንምንታይ እዩ? ንወዲ ሰብ ክዋጋእ፣ ንወዲ ሰብ ጸላኢ ክኸውን፣ ከምቲ ረቢ ዝበሎ ኣብ ቁርኣን፣ واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد وعدهم وما يعدهم الشيطان إلا غرورا ይብሎ ኣሎ ረቢ። ንድኸኣልካ ብድምጽኻ፣ ድምጺ ናይ ሸይጣን እንታይ እዩ? ደርፍታት፣ ዝኾነ ይኹን ሕማቕ ነገራት፣ ከምኡ እውን ብኣፍራስካ ይኹን ብእግርኻ ድካየድ ጀሽ ደለካ ኩሉ ኣዋፍር፣ ምስኦም ከኣ ሽርካ ግበር፣ ኣብ ገንዘብ ይኹን ኣብ ስድርኦም፣ ኣብ ገንዘብ ብሓራም ምብላዕ፣ ኣብ ስድራ ቤት ብዚና ምውላድ፣ ጽቡቕ ክትረኽቡ ኢልካ ድማ እምንያ ግበረሎም። ላኪን ናይ ሸይጣን እምንያ እንታይ እዩ? غሩር፣ ደይሓቃዊ ነገር እዩ። ኢዘን ኢብሊስ ተሰጒጉ ካብቲ መለከቱል ኣዕላ ወንደቂ ኣደም ኩሎም ንኸጥፍኦም ዋዕዳ ኣትዩ፣ ከምኡ እውን ንደቂ ኣደም ዝኾነ ይኹን ማዕስያ ክዝይነሎም፣ ከመልክዓሎም፣ ካብቲ ጣዓ ናይ ረቢ ንኽወፁ ብዕዘት ላሂ ተዓላ ምሒሉ። ፈብዕዘቲካ ኢሉ፣ ለأغوينهم أجمعين። ብመን ምሕል ኣሎ ኣሕዋት? ፈብዕዘቲክ። ብመን ምሕል ኣሎ? ብኣላሁ ጀለ ጀላሉሁ። ይፈልጥ እዩ መን ረቡ። ክበር ቀሊል ነገር ኣይኮነን። ስለዚ ሓሰድ ቀሊል ነገር ኣይኮነን። ላኪን ኣላሁ ጀለ ጀላሉሁ ረሒም ወገፉር ወዱድ እንታይ ኢሉ? قال يا إبليس وعزتي وجلالي لأغفرن لهم ما استغفروني። ኣነ ኸኣ በቲ ክብረተይን ቦት ቦታይን እውሕል ኣለኹ። ኩሉ ወዲ ኣደም ዘንቢ ገይሩ እንድሕር መቕፊራ ሓቲቱ ክቕፍረሉ እየ። ድሕሪ እዚ እዋን እዚ ምርኻብ ኣደም ዓለይሂ ሰላቱ ወሰላም ንጀና ኣትዩ። ይበልዕ ካብ ጀና ቲማር ናታ፣ ካብቲ ፍረ ናታ፣ ይሰቲ ካብቲ ሩባ ናታ። ከምኡ ድማ ጽላል ይገብር ካብቲ ኣእዋም ናታ። ከምቲ ረቢ ዝበሎ፣ إن لك ألا تجوع فيها ولا تعرى። ኣብዚ ቦታ እዚ ጽምኣት የብልካ ወላ ጥምየት የብልካ ኢልዎ።